እዚ ድምፅ ራድዮ ኤረናዩ ኣብዚ ዘለኹሞ ሰላም ናዕኹም ይኹን ዝኽበርኩም ሰማዕቲ ረድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንእሰያት ከመይ ትቕንዩ ሓሙስ ኮይኑ ንዕኹም ይኹን እዮም ዝብልናዮም መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደባትና ምሳና ክትፀንሑ ብኽብሪ ዝዕድመኩም ኣኽበረት መሓሪ ሰናይ ፀንሖት መደብ መንእሰያት ኣብ ሬድዮ ኤረና እቲ ሰብኣይ ስለምንታይ ነታ ባ ንመሪፁ ኣብ ሓደ ዓብ መንደቕ ዝተሳእለት ካርቱን ኣላ ኣብታ ካርቱን ሓደ ሰብኣይ ሓንቲ መሬት ዝወደቐት ባኒ ሓደ ሬትሬት ተማዕፆ ሓንቲ መፍትሕ ከምኡ ውን ሓንቲ ሕፅር ዝበለት ቀጣም በትሪ ኣለዉ እቲ ማዕፆ ብመፍትሒ ተቆሊፉ እታ ንዕኡ እትኸፍት መፍትሕን እታ ባንን ድማ ማዕረ ማዕረ ብግዳም ወገን ናይቲ ማዕፆ ኣብ መሬት ወዲቐን እቲ ሰብኣይ ብድሕሪ እቲ ማዕፆ ንውሽጢ ወገን ነታ በትሪ ኣብ ኢዱ ሒዙዋ ይርአ እቲ ሰብኣይ ኢዱ በትሬተረተ ናይቲ ማዕፆ ብምሕላፍ በታ ቐጣም በትሪ ገይሩ ነታ ባኒ ተመጣጢሩ ኣርኪቡ ክስሕባ ይፍትን ኣብ ልዕሊ ዞም ዝተጠቕሱ ዝተጻሕፈት ሓንቲ መስመር ሕቶላ ንሳ ኸዓ እዚ ሰብኣይ ስለምንታይ ነታ ባኒ ክስሕባ መሪፁ እያ ትብል ብርግጽ እቲ ሰብኣይ ኣብ ረኹ ዓጺፉ ምስትሬት ናይቲ ማዕጾ ብምጽጋዕ በታ ጸጋማይ ኢዱ ዝሓዛ ቐጣም በትሪ ገይሩ ነታ ባኒ ተመጣጢሩ ክስሕባ እዩ ዝረአ ካብታ እቲ ሰብኣይ ዘለዋ እታ መፍትሕን እታ ባንን ዘለዎ ርሕቀት ማዕረ እዩ እቲ ሰብኣይ ግን ነታ መፍትሕ ዘይኮነ ነታ ባኒኡ ክስሕባ መሪፁ እና ሻዕ በቲ ጎደና ክትሓልፍ እቲ ሕቶ ኣብ ቅድሜኻ ተገቲራ ትፀንሓካ ስለምንታይ እዩ ግን እቲ ሰብኣይ ነታ ባኒ ክስሕባ መሪፁ ብዝብል ሕቶ ድማ ምስ ገዛእ ርእስኻ ከም ትተሓታተት ይገብረካ እዚ ካርቱን ዝሓዘቶ መልእኽታ ብሓንቲ ሕቶ ድኣ ይገለጽ እምበር ትርጉማ ግን ከከም ሪኦት ናይ ውልቀ ሰባት ይፈላለዩ ኣነ ነዛ ካርቱን ኣኣብ ዝረኣኹሉን ነቲ ኣብ ልዕሊኣ ዘሎ ሕቶ ኣኣብ ዘንበብኩሉን መዓልቲ ንኹነትን ናብራን ዓደይን ደቂ ዓደይን ከምኡ ድማ መንግስቲ ኣብ ልዕሊ መነባብሮ ህዝቢ ዝሰርሖ ትሪክ ከም ዝሓስቦን ከም ዘሰላስሎን እያ ትገብረኒ ትውክልታ ድማ ካብ ንውልቀ ሰብ ንምሉእ ሕብረተሰብ እኾነለይ ከምዝስዕብ ድማ ክገልፀ ኹፍትን እየ ንሳቶም ከዓ እቲ ኣብ ኤርትራ ዘሎ መንግስቲ ዝኽተሎ መስርሕን ኣብቲ መስርሕ እቲ ህዝቢ ብዘይርድኦ መንገዲ ከመይ ኢሉ ኣንጻር ረብሕኡ ይኸይድን ከም ሳልሳይ ነጥቢ ድማ ንሽግር ትለምዶ ሞ ካብኡ ዝሓሽ ህይወት ዘሎ ኣይመስለካን ዝብል እዩ እቲ ሰብኣይ ስለምንታይ ነታ ባንኻልዕላ መሪፁ እቲ ሰብኣይ ነታ ባንኻልዕለላ ዝመረፀሉ ምክንያት ናይ ወዲ ሰብ መባእታዊ ድሌት መግብን ማይን እዩ ስለ ዝኾነ ድማ ቅድሚ መግብን ማይን ዝሰርዖ የብሉን ክሰርዖ እንተዝብል ድማ ካብ ሕጊ ተፈጥሮ ወፃኢ ምዃን ማለት እዩ ስለዚ ወዲ ሰብ ክንዲ ዝኸፍአ ይኽፋኣዮ ቅድሚ ኸብዱ ዝሰርዖ ነገር የብሉን እዚ በቲ ኩነት ሕብረተሰብና ክንሪዮም ከለና ኣብዝሓለፈ 30 ዓመታት ብፍላይ ከዓ ኣብዘን 15 ዓመታት ንህዝቢ ካብ መባእታዊ ጠለቡ ንላዕሊ ከምዘይሓስብ እዩ ተገይሩ ብኸመይ ክበሃል እንከሎ እቲ መልሱ ብሕፅረት መሰረታውያን ጠለባት ማለት እዩ ሓሪጭ ተሳኢኑ ላምባ ተወዲኡ እኽሊ የለን ሽኮር ጠፊኡ እንዳበለ ሰባት ነቲ ሓንቲ መጺኣ እቲ ሓንቲ ኸይዳ ምባል ናይ መዓልታዊ ህይወቶም ይገብርዎ እቲ ሰብኣይ እንታይ ኮይኑ ነታ መፍትሕ ከልዕላ ዘይፈተነ በታ መፍትሕ ገይሩ ኮ ነቲ ተቆሊፍዎ ዘሎ ማዕፁ ኸፊቱ ብድሕሪኡ ነታ ባኒ መርከበላ ክልተ ነገር ከዓ መኸሰበ ነፃነቱን እታባንን እንተኾነ ግን ሓቂ ክከሓድ ኣይከኣልን እዩ ብጥሚታ ዘላ ኸብዲ ካብ ባን ወፃኢ ክትሓስቦ ትኽእል ነገር የለን ስለዚ ህዝብና ድማ ኣብቲ መንግስቲ ዝፈጠረሉ መፀበቦ ወይ ዓንኬል ኣትዩ ንእግዚኡ እትዕንግሎ ባኒ ጥራሕ ክሓስብ ይግደድ ካብኡ ሓሊፉ ከዓ ነታ ኣብ ማዕረታ ባኒ ዝተቐመጠት መፍትሕ ኣልዒሉ ነቲ ዝተዓፅወሉ ማዕፁ ኸፊቱ ሽግሩ ቐንጢጡ ናጽነቱ ኣውሒሱ ባኒኡ ኸይምእርር ላምባ ኸይውዳእ ክእክብ ሓሪጭ ከይጠፍአ ኸሎ ተለቓቂሕብ ገዛይ ከዋህልል ይብል እሞ ብተዘዋዋሪ መንገዲ ነታ መፍትሕ ፈጺሙ ከልዕላ ኸምዘይክእል የእንፍተልካ ብዓብኡ ድማ
ነስተዓጺዎ ዘሎ ማዕጾ በዓል ክኸፍትኹም ዘለዎ ይዝንግዖ ካልእ ሓድሽ ሽግር ከይመፀ ብምስጋእ ንኣረጊት ሽግርካ ሓቒፍካ ትነብር ብዙሕ እዋን ብዙሓት ሰባት ኣጋጢሞምኹም ይኾኑ እዮም ኤርትራ ሃገርና ብዘይካትብ ስልጣን ዘሎ መራሒ ካልእ ሰብ ክመርሓ ከም ዘይክእል ካልእ ክመርሕ ኣብ ስልጣን እንተ ዝመፅእ እውን ካብኡ ዝኸፍእ ክኸውን ከም ዝኽእል ዝኣምኑ ንሱ እቲ ዝሓሸን ዝበለፀን ይምባል እቲ ኣረጊት ሽግሮም ዝሓሸ መራፂ ምዃኑ ነፍሶም ይእምንዋ እሞ ፀገሞም ተተርኢሶም ይነብሩ ዝሓሸ ህይወት ዝተኸፍተ ማዕፆ ዝመልአ ቆፎ ከም ዝግብኦም ኣይዝክርውን ብርግፅ ሕብረተሰብና ካብን ናብን መግዛእትታት ክቀባበልሉ ኣብ መቕሎ ዘይርግኡነት መዋእል ዝልሎ ዘሎ ሕብረተሰብ እዩ ብርግፅ ካብተን ረጊኡ ነይርለን ተባሂለን ክጥቀሳ ዝኽእላ ዓመታት እተን ድሕሪ መግዛእቲ እንግሊዝ ክሳብ መፍራስ ፌደሬሽን ዝነበራ ዓመታት እየን ክኾና ዝኽእላ ካብቲ ርግእነቱ ዝተበገሰ ድማ ካብቲ ዝነበሮ ናብራ ዝሓሸ ከም ዘድልዮ ማለት ናፅነት ከም ዘድልዮ ኣሚኑ ብምሉእ ሓይሉን ብርእሰ ተኣማንነትን ናፅነት ከምፅእ ኣሚኑ ወፊሩ ኣተግቢርዎ ድማ እቲ ድሕሪ ናፅነት ዝመፀ ብገዛእ ቋንቋኻ መግዛእቲ ደግሱ ኮይኑዎ ከምዚ ኣቐዲሙ ክትቀስ ዝፀንሐ ረቂቕን ክሳብ ካብን ዕለት ድራርካ ወፃኢ ክትሓስብ ከምዘይትኽእል ዝገብርን ዝተረቐቐ መስርሕ ግዝኣት ኣብዚ እምበኣር እቲ ሰብኣይ እንታይ ኮይኑ ነታ መፍትሕ ከልዕላ ዘይመረፀ እንተ ዳ ኢልና ነቲ ዕፁው ማዕፆ ለሚድዎ ማለት ነቲ ሽግር ተቐቢልዎ ነታ ማዕፆ ክኸፍታ ከም ዘለዎ ዘንጊዑ ህላውነት እታ ሓንቲ ባንኡ ጥራሕ ዘገድሶ ኮይኑ ንሳ ነታ ግዜያዊት ሽግሩ ዝፈትሓላ ሜላ ኮይና ድማ ንዓኣ የተግብር ልክዕ ከምዚ ንሕና ኤርትራውያን ካብ ዓድና ምርሓቕን ምስዳድን ከም መፍትሒ ዝወሰድናዮ እቲ ካብ ኩሉ ዝመርር ሓቂ ግን ኣብ ዓድናን መሬትናን ዝሓሸ ዝበሃል ናብራ ከም ዝግባአና ምርሳዕ እዩ ኣብ ዓድና ተማሂርና ኣብ ዝብፃሕ ክንበፅሕ ኣብ ሃገርና ሰሪሕና ክንልወጥ ሃብቲ ኸነኸዕብት ብቁጠባ ካብ ናይ ዕለት ድራርና ሓሊፍና ሃገር ክፀውር ዝኽእል ዓቕሚ ክህልወና ዝሓሹ መራሕቲ ክንከውን ህዝቢ ብትካላቱ ክግልገል መባእታዊ ጠለባቱ ኣብ ምልክት ሕቶ ዘይኣቱ ክኸውን ይግባአና እዩ ስደት ምኻድ ከም ምርቓን መፍትሒ ሽግርን ምሕሳብ ተሪፉ እቶም ኩሎም ኣብ ስደት ዘለዉ ዝሓሹ ዝበሃሉ ነገራት ኣብ ማእከል ዓድና ክንረኽቦም ይግብኡናን መሰረታውያን መሰላትናን እዮም ኣብ ውሽጢ ዓዲ ኮይኑ ደቁ ወይ ኣሕዋቱ ኣብ ወፃኢ ሃገራት ኮይኖም ወርሓዊ ስለ ዝጠወርዎ ፅቡቅ ከም ዘሎ ዝሓስብ ሰብ ብዙሕ እዩ እንተኾነ ግን እዚ ኩሉ ሓገዝ መቕረብካን ውሉድካን ኣብ ከባቢኻ ኣብ ገዛኻ ኣብ ዓዶም ኮይኖም ክገብርዎ ይኽእሉን ይግብኦምን እዩ እዚ ክኸውን እንተኾይኑ ግን እታ መፍትሕ ኣልዒልካ ነታ ማዕፆ ትኸፍተሉ እዋን ምስ መፀ ጥራሕ እዩ እቲ ኣብታ ካርቱን ዘሎ ሰብኣይ ነታ መፍትሕ ዘለዓለሉ መዓልቲ ኩሉ ሽግሩ ኣኽቲሙ ማለት እዩ መደም መንእሰያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእሰያት ቅንያት መዓልቲ ናፅነት ኣኸቲሉ ብገለ ኤርትራውያን ዝተላዕለ ኣብ መንጎ ናፅነትን ሓርነትን ዘሎ ፍልሊ እንታይ እዩ ዝብል ብዙሓት ሰባት ክቀባበሉ ልቐንዮም ብዙሓት ነናቶም ርእቶ ሂቦምሉ ነዛ መልኪቱ ድማ ጋዜጠኛ ዓወት ኣረጋይ ብዛዕባ ፍልሊ ሓርነትን ናፅነትን ኣብ ፌስቡክ ካብ ዝፀሓፎ ክነቕርበልኩም ኢና ንምክትታልኩም ደጊምና ንዕድ መደም መንእሰያት ኣብ ሬድዮ ኤረና ናፅነትን ሓርነትን እንታዩ ፍልሊ ኣብ መንጎ ናፅነትን ሓርነትን ትብል ቪድዮ ኣብ ፌስቡክ ክትኮልል ርኢናዮ ንኸውን ኢና ሓደ ነገር ዘኪረ ፓሪስ ፈረንሳ ሪቮሉሽን ሰውራ ሪፓብሊክ ህዝባዊ ሊበርቴ ሓርነት ኣብ ከተማ ፓሪስ ዘወርግ ትብልን ከለኻ ሪፓብሊክ ሪቮሉሽን ኮንኮርድ ሊበርቴ ዝተባህሉን ካልኦትን ኣደባባያት ጎፍ ክብሉኻ ናይ ግድን እዩ ህዝባዊ ሰውራ ሓርነት ማለት እዩ ምስ ህዝባዊ ቃልሲ እቲ ሃገር ድማ ይተሓሓዝ ከምቲ ኣብ ከተማ ኣስመራ ዘወር ክትብልን ከለኻ ጎደና ሓርነት ጎደና ሰማእታት ባሕቲ መስከረም ዝብሉ ምስ ቃልሲ ዝተሓሓዙ ኣስማት ትርኢ ማለት እዩ ፈረንሳ ብፍላይ ድማ ፓሪዝያን
ናጽነቶ ምን ሐርነቶ ምን ንምርግጋት ተደጋጋሚ ሶራ ይማካይዶም አስማት ጎዶናታቶ ምን አደባባያቶ ምን ድማ መብዛሕቱ ካብ ቃል ሶም ዝነቀለ ዘመይወዩ ፈረንሳ ብነገስታት ያትመሓደር ነይራ መብዛሕትኦም እቶም ነጋውዝ ሉዊ ሽሞም ዝነበረ ሉዊ ቀዳማይ ሉዊ ኻልኣይ ሉዊ ሳልሳይ እናበለ ይቐጽል ህዝቢ ብፍላይ ሓረስታይ ከፊእዎ መነባብርኡ ምምሕያሽ ኣብዩ ጨቐቕ ኢሉ ዘጥረዮ ምህርቲ ሕርሻ ብብዝሒ ንቐረጽ ይኸፍሎ ነይሩ ብኣንጻሩ ስድራ ቤታት ነጋውስ ልኡላት መሳፍንትን ወነንቲ መሬትን ብሃብቲ ዘቕቢቦም ምስ ህዝቢ ተረሓሒቖም ነይሮም ናብራ ህዝብን ነጋውስን ሰማይን ምድርን ኮይኑ ህዝቢ ኣገልጋሊ ነጋውስ ኮይኑ ኣብ ዓበይቲ ርሻናት ዝቕመጡ ነጋውስ ንህዝቢ ናብርኡ ኣብ ምምሕያሽ ቁልሕ ምባል ኣብዮም ህዝቢ መሪርዎ ስምዕታታትን ኣድማታትን ከካየድ ጀሚሩ ልዊ 16 ዝተባህለ ንጉስ ኣብ ስልጣን እንከሎ ዝመረሮ ህዝቢ ኣንጻሩ ተላዒሉ ካብ 1789 ክሳብ 1799 ን10 ዓመት ዝቐጸለ ናይ መጀመርታ ሰውራ ኣካይዶ ህዝቢ ፈረንሳ ነጋውስን ስድራ ቤታቶምን ጠቕሊሉ ድሕሪ ምዕላውን ምቕታሉን ናይ መጀመርታ ህዝቢ ብህዝቢ ዝመሓደር ህዝባዊ መንግስቲ ማለት ሪፓብሊክ ኣቒሙ ዝመርሖ ቅዋም ድማ ኣጽዲቑ ቀጺሉ ሊበርቴ ኢጋልቴ ፍራተርኒቴ ማለት ሓርነት ማዕርነት ሕውነት ዝብሉ ዲሞክራስያዊ ሊበራላዊ ነጻ ሓሳባት ኣንቂሉ ከም ኣርማኦም ናይ ቃልሲ መሪሕ ኮይኑ ተላዒሉ እንተኾነ ኣብ ሰውራ ዓብ ኣበርክቶ ዝነበሮ ወተሃደራዊ መራሒ ናፖሊዮን ቦናፓርት መጀመርታ ብሰላም ኣማኻሪ ማለት ቆንስል ኮይኑ መሪሑ ድሒሩ ውልቀ መላኺ ድሒሩ ድማ ንጉሰ ነገስታት ብምዃን መንግስቲ ሪፓብሊክ ኣፍሪሱ ናይ ገዛእ ርእሱ ንግስነት ብምምስራት ክገዝእን ኣብ ፍቐዶ ሃገራት እናኸደ ክወርርን ኩናት ከካይድን ጀሚሩ ፈረንሳውያን መሊሶም ኣብ 1848 ዳግማይ ሰውራ ብምክያድ ካልኣይ ሪፓብሊክ ፈረንሳ ኣውሂጆም ኣብቲ ግዜቲ ወዲ ሓውን ናፖሊዮን ማለት ናፖሊዮን ሳልሳይ ነይሩ ድሕሪ ኩናት ፈረንሳን ፕሮስያን ዝነበረ ፖለቲካዊ ኩነታት ህዝቢ ከምቲ ዝድለ ዘሳትፍ ስለ ዘይነበረ ሕጂ እውን ብሰውራ ፈሪሱ ሓድሽ ቅዋም ተኣታትዩ ፈረንሳ ሳልሳይ ሪፓብሊካዊት ሃገር ተመስሪታ ቀጺሉ ኣብ 1946 ከምኡ እውን 1958 ራብዓይን ሓሙሻይን ሪፓብሊክ ፈረንሳ ተኣዊጁ ኣብ ነፍሲ ወከፍ ምእዋጅ ሪፓብሊክ ናይ ቅዋም ምምሕያሻት ተኻይዱ ፈረንሳውያን ንኣማኢት ዓመታት ነፃ ሃገር ነይራቶም እያ እንተኾነ ዝገዝእዎም ዝነበሩ ሓንሳብ ነጋውስ ሓንሳብ ውልቀ መልእኽቲ ብምንባሮም ሓርነት ኣይነበሮምን ሓርነት ንምርካብ ንዘመናት ተቓሊሶም ሪፓብሊክ መስሪቶም ድማ መንግስቲ ናይ ህዝቢ ምዃኑ ኣረጋጊፆም ፈረንሳውያን ብፍላይታ ሊበርቴ ማለት ሓርነት እትብል እሞ ንውልቀ ሓርነት እትገልጽ ቃል ብዙሖም ዝቃለሱላ ፈረንሳውያን መንግስቲ ናይ ውልቀ ሰባት ኣይኮነን ናይ ህዝቢ እዩ መንግስቲ ህዝቢ ዘይውንኖ እንተኮይኑ ሓርነት ዝበሃል የለን ሓርነት ድማ ብሰውራ ይረጋገጽ ዝብል እምነት ኣለዎም ክሳብ ለይተ ሎሚ ንዝጎደለ ናጽነት ይኹን ሓርነት ከማልኡ ሰላማዊ ሰልፍታት ብምክያድ ይቃለሱ ኣለዉ ዝገብርዎ ሰልፍታት ኣብቲ ኣባሓጎታቶም ንመሰሎም ዝቃለሱሉ ዝነበሩ ኣደባባያት ብምኻድ ድማ ቀጻልነት ሓርነትን ዲሞክራስን ይረጋግጹ ብቋንቋ ፈረንሳ ናጽነትን ሓርነትን ክልቲኡ ሊበርቴ እዩ ዝበሃል ግን ኣበየናይ ቃላት ትሰኽዖን ትጥቀመሉን ተኸቲሉ ትርጉም ይፈላለ ብቋንቋ ትግርኛ ይኹን ቋንቋ እንግሊዝ እውን ከምኡ ተመሳሳሊ ትርጉም ዘለዎ ይመስል መደናገሪ እውን እዩ ጠሊቕካ ምስ እትሪኦ ግን ፍልልዩ ከተለልዮ ትኽእል ኢኻ ናጽነት ብሃገር ደረጃ ክትሪኦን ከለኻ ማለት ኢንዲፐንደንስ ኣብ ካልእ ኣካል ዘይትምርኮስ ነብሳ ዝኽኣለት ብገዛእ ርእሳ ትመሓደር ብገዛእ ርእሳ እትሕተት ይስምዕ ናጽነት ኣብ ፖለቲካዊ መስርሕ ማለት ፍሪደም ነፃ ምንቅስቓስ ነፃ ፕረስ ነፃ ሓሳባት ነፃ ምርጫ ነፃ ቤት ፍርዲ ወዘተ የጠቓልል ናጽነት ኣብ ውልቀ ሰብ ገደብ ዘይብሉ ጊልያ ዘይኮነ ወይ ብሓይሊ ዘይተታሕዘ ብዝኾነ ነገር ንኣብነት ብዕዳ ብፖሊስ ብመንግስቲ ዘይምትሓዝ እዩ ሓርነት ሊበርቴ ወይ ከዓ ሊበርቲ ውልቃዊዮ ኩነታት ናይቲ ነፃ ዝበሃል ሰብ እዩ ድማ ዝገልጽ
حرنت مسل نايم امان مسل نايم اكبر مسل مقلات دس زبالكا تقلت تأمن كومون تقبر أبوليتيكا يخون كال زعقتا كايلن حرنت أب حبرة السب مستخون أوتاون ألوتاون صعبين كلو يخاليو كاب حبرة السب ناب حبرة السب دوما يفلالة نابنت أب زبسحة حبرة السب حرنت إلكا تراي نفسخا تلتل النابلكا انتخيلكا يخعبكا تتقليلو إلومون نابن دات سلولات كوستو خيخوليو سلزس حراس لزخونكا كلو تقبرو مالتايكونن سنة مقبارن سنة سرعة حبرة سبن كعكتك يخاليو إرترا كالسا نمولو ناتسنت ديموكراسن فتحني نيرو كتماتات وي عدتات ابتحت قطط سرهز باو قنبار كأتوان كلوا تحريرن وي حرا خوينن حرا مريت تبل مغنياتو ببتناتسل بولكن سلستحزاز نبرا مولو إرترا مستحزت كأ نتس أخوينا ناتسنت تبل ببحدك خون كلو حرنت ملو مسكونة ناتسنت دحرقن هاقرقوا نتسان توتقت حرنتو الكأسبات تنفيقيو ناتسنت برس ناتسنت من كسقاس ناتسنت بيت فردي وزت بزيمه اللوخاء روبان كوربانيو ناتسوت ينبر ناتسا سرعة محدرايلون ازو خوينو اتناتسنتن حرنت بوليتيكاوي مسرحن والكأسباتن كساب كنديك متقت إخقل حجي ويقوام الزلو ترايو كاريكاز خل ناتسنتن حرنتن بصوراي الرقاقت بهزباون قواماون منقستي يعقاب كالسن حرنت كأ كل قزي كتساليو حرنت نخل قزي ينبر بعوت أرقاي زي دمتس راديو إيرناي